ሸሪፍ ኣሕዋትካ እዮም። እዚ ናይ ኤርትራ እስላማይ ቤን ዓምር ድዩ፣ ብሌን፣ ናይ ብሌን ኣስላማይ ድዩ፣ ናይ ሳሆ እስላማይ ድዩ፣ ናይ ጀበርቲ እስላማይ ድዩ፣ ኣብ ኣይሲስ ሰብ ዘይለኣኸት ብሄር ናይ ኤርትራ የላን። ኩሎም ኣስላም ኣብ ኤርትራ ኣብ ኣይሲስ ውክልና ኣለዎም። ናይ ኤርትራ ቀቢላን እንዳን ኣብ ኣይሲስ፣ ኣብ ኣልቃዒዳ፣ ኣብ ኣፍጋኒስታን ከይዶም ኣሽሓት ተዋጊኦም። ካብ ኣብ ኤርትራ ንኤርትራ ኢሎም ናጽነት ኤርትራ ኢሎም ተሰውኡ እስላም ናይ ኤርትራ ኣብ ናይ እስራኤል ፍልስጤም ኩናት፣ ኣብ ናይ ኣፍጋኒስታን ኩናት፣ ኣብ ናይ ዒራቅ ኩናት፣ ኣብ ናይ ሲርያ ኩናት፣ ኣብ ናይ ሊብያ ኩናት እተሰውኡ ይበዝሑ። እዚ ናህና ኣሕዋትና ኣብ ሊብያ ድዩ ኣብ ሲናይ ድዩ ኣብ ገለ ኩሎም ዝሓርዱ መብዛሕቶም ናይ ኤርትራ እስላም እዮም። ኤርትራውያን ኣስላም እዮም ኣብ ሊብያ ናብላኻ ንዓኻ ደቂ ሓቦኻ ከይዶም ዝሓርዱ ዘለዉ። ሕጂ እስኻ ግን ተመሊስካ ንዓና ንኤርትራ ኣብ ሕጂ እንድሕር ኣስተብሂልና ኣብ ናይ 1948 ናይ ግብፅን እስራኤል ዎር ኣብኡ ኤርትራውያን ነይሮም። ሓደ ካብኣቶም ስዒድ ሳላሕ ዝበሃል እዩ። እሱ እውን ድሕሪኣ ከማን ኣብ ግብፂ ኣብቲ ናይ ሓረካ ነጢፉ ዝሰርሕ ዝነበረ ኣብ ካይሮ። هل الجيش الحر والثوار يعون لهذه الخطورة؟ إيه نعم، بفضل أنا دخلت في الداخل. اليوم عدد وجمع الكلمة، بل يتجلى لك مفهوم الأمة الواحد عندما دخلت. شلون؟ بالله عليك، أريتري وإيرلندي أسلم ل6 سنوات، جراح على خط النار، لا يحسن العربية. الله. وأريتري في الاستراتيجيات العربية عنده مكسرة. ما الذي أتى به؟ الله. إلا مفهوم الأمة الواحد. ولا تؤاخذني اليوم. فما حدث في العراق يؤثر عليهم، ما حدث في فلسطين يؤثر عليهم. هنالك كثير من المسلمين في إريتريا، يعني، كانوا من ضمن الحركة التحررية في فلسطين وحاربوا فيها. ኣብ ዝተፈላለየ ከመይ እዩ ነይሩ? ኣብቶም ምሳይ ዝጓዓዙ ዝነበሩ ከዓ 800 ተጓዒዝና። ካብቶም 800 ንጓዓዝ ዝነበርና ከዓ 8 መዓልቲ ክንጓዓዝ ከለና መራሕትና ሳርዳር እዩ። ብኔው ነብሱ መሓሮ ሳርዳር ጅግና ተጋዳላይ ናይ ስሳታት ዝነበረ ኣብ ውግእ ናይ ዓረብን እስራኤልን ከይዱ ካብ ተጋድሎ ሓርነት ኤርትራ ካብቶም ከይዱ ዝነበረ ኣብ ማእከላይ ምብራቕ ከይዱ መራሒ መስርዕ ናይ ፍልስጤም ዝነበረ እዩ። ሳርዳር፣ ጅግና ሳርዳር እዩ መራሒና ነይሩ። ምስ ሳርዳር ዝነበሩ ሕጂ እዚ ናይ ዒራቅ እባ ናይ ኣይሲስ ናይ ኣልቃዒዳ ናይ ገለ ተሓታቲ ኣይኮናን። ተሓታቲ እዩ ዝኾነ እስላማይ፣ ዝኾነ ናይ ኤርትራ እስላም ኣባላት ኣልሸባብ ኣለዉ መዓት ኣሽሓት፣ ኣባላት ናይ ኣልቃዒዳ ኣለዉ፣ ናይ ኣይሲስ ኣለዉ፣ ናይ ሙጃሂዲን ኣለዉ። ካብ ነዛ ኤርትራ ዝበሃል ተሰውዎ እስላማይ ኣብዚ ናይ ኣፍጋኒስታን፣ ናይ ዒራቅ፣ ናይ ሲርያ፣ ናይ ሶማልያ፣ ናይ ሱዳን፣ ናይ ገለመለ ወላ ኣንጻር እስራኤል ኣብቲ ናይ 66 73 መዓት ኣሽሓት ኤርትራውያን እዮም ኣንጻር እስራኤል ክሳተፉ ጀብሃ ዝሰደደቶም ብበራጊድ ድዮም ዋላ ብውልቀ ሰባት መዓት ኣሽሓት እዮም ሞይቶም። ሕጂ በዚ ከዓ ዝኾነ ትግርኛ እንታይ ክገብር የብሉን። በስላማይ ክደናገር ኣለዎ። ዝኾነ ኣለዉ ውሱናት ጀላፍፍ ትግርኛ ኣለዉ ዝታለሉ፣ በስላማይ ዝታለሉ። ትግርኛ ግን ድሕሪ ሕጂ በስላማይ ክታለል የብሉን። ኣስላማይ ሓሳዊ እዩ። ኣብ እስላማይ ምሕሳው ሓጢኣት ኣይኮነን። ዝኾነ ትግርኛ ክርድኦ። ኣስላማይ ሕጂ ከምዚ ክብለካ ጸኒሑ ካልእ ተይልካ ናይ ምስልምና ሃይማኖት የፍቅዶ እዩ ምሕሳው። ምትላል ብምስልምና ፍቁድ እዩ። ንጹር ተኣሽሙ የለን ብስምና። ሕጂ